ሻሎም፣ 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 ቤተሰብ እግዚኣብሔር ኣምላኽ ቅዱሳን፣ ሓውኹም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ኩሉን ብኹሉን ልሙድ ህይወት ዝብል እዩ። ኣብ ኩሉን ብኹሉን ልሙድ ህይወት፣ ኣብ ኩሉን ብኹሉን ልሙድ ህይወት እንታይ ማለት እየ? ኣብ ኩሉን ብኹሉን ልሙድ ህይወት ከርእየኩም እየ። መጽሓፍ ቅዱስ ፊልጵ ምዕራፍ 4 ከምዚ ይብል፣ ጥቕሲ 11፣ ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ፣ ስኢነ ስለ ዝኾንኩ ኣይኮንኩን እዚ ዝብል ዘለኹ። ትሕት ምባል እፈልጥ፣ ሕልፍን ትርፍን እፈልጥ እየ፣ ጽጋብን ጥሜትን፣ ምስ ትርፉ ምህላውን ስእነትን ኣብ ኩሉን ብኹሉን ልሙድ እየ። ርኢኹም? ኣብ ኩሉን ብኹሉን ልሙድ እየ። በቲ ሓይሊ ዝህበኒ ክርስቶስ ንኹሉ እኽእሎ እየ። ዝገርም ነገር እዩ። ሃዋርያ ጳውሎስ ኣብ ኩሉን ብኹሉን ልሙድ እየ ዝብሎም ዘሎ ንምንታይ እንድሕር ኢልኩምኒ፣ ኣብ ኩሉ ዓይነት ህይወት ስዒርካ ምውጻእ ዝተላሚደ እየ እዩ ዝብሎም ዘሎ። ኣብ ኩሉን ብኹሉን ልሙድ እየ ዝብሎም ዘሎ፣ ኣብ ትሕት ዝበለ ነገር ስዒሩ ምውጻእ እፈልጥ እዩ፣ ኣብ ልዕል ዝበለ ነገር ስዒሩ ምውጻእ ይፈልጥ እዩ። ምኽንያቱ ኣብ ኩሉን ብኹሉን ሃዋርያ ጳውሎስ ናይ ምስዓር ጎደና ተማሂሩ እዩ። እዚ ነገር እዚ ተላሚዱ እዩ። እዚ ምስጢር እዚ ረኺብዎ እዩ። ስለዚ ንሃዋርያ ጳውሎስ ኣብ ስእነት እንተእቲኹሞ ጸብለል ይወጽእ፣ ኣብ ጸበባ እንተእቲኹሞ ስዒሩ ይወጽእ፣ ኣብ ደሓን እንተእቲኹሞ ስዒሩ ይወጽእ። ኣብ ኩሉን ብኹሉን ሃዋርያ ጳውሎስ ልሙድ እዩ ነይሩ። ከምዚ ዓይነት ህይወት ብጣዕሚ ደስ ዘብል ህይወት እዩ። ኣብ ዝኣተኻ ኣቲኻ ከይተጨነቅካ ሰዓሪ ኾንካ ትወጸሉ ዓይነት ህይወት። ምኽንያቱ ኣብቲ ናይ እንግሊሽ ብግልጺ ገይሩ እዩ ገሊጽዎ። ነዚ ቃል እዚ ክዛረብ ከሎ ኣብ ኩሉን ብኹሉን ልሙድ እየ ክብል ከሎ፣ ኣነስ ኣብ ኩሉ ዓይነት ጉዳያት ኣትየ ስዒርካ ምውጻእ ተላሚደ እየ፣ ነዚ ነገር ሰልጢነሉ እየ፣ እቲ ምስጢር ረኺበዮ እየ ዝብል ዘሎ። ኣብ መጨረሻ ግን ነቲ ምስጢር ክገልጾ ከሎ እንታይ ኢሉ? በቲ ዝበና ሓይሊ ኢሉ። ብክርስቶስ ንኹሉ ይኽእሎ እየ ኢሉ። ሃዋርያ ጳውሎስ ኣብ ኩሉ ዓይነት ጎደና ብክርስቶስ፣ በቲ ኣብ ክርስቶስ ዘሎ ምልኣት ስዒርካ ምውጻእ፣ ብእኡ ምምልላስ፣ ብእኡ ምንባር ተማሂሩ እዩ። ሃዋርያ ጳውሎስ ዘጋጥሞን ዝሪኦን ኩነታት ኣይሕዞን እዩ ነይሩ። ንምንታይ ተልኩምኒ? ብክርስቶስ ምጉያይ ኣብ ህይወት ተማሂሩ እዩ። ጉያ ሃዋርያ ጳውሎስ ብገዛእ ርእሱ ዘይኮነ ብክርስቶስ እዩ ነይሩ። ስለዚ እዩ በቲ ብክርስቶስ ዝወሃቦ ሓይሊ ኣብ ኩሉን ብኹሉን መላኺ እዩ ነይሩ። ኣብ ኩሉን ብኹሉን ሰዓሪ እዩ ነይሩ። ኣብ ኩሉን ብኹሉን ኦቨርካም ይገብር ነይሩ። ዋይ ተተባሃለ ብክርስቶስ ኣብ ኩሉ ሰዓርቲ ስለ ዝኾንና። ኣሕዋት፣ እዚ ዓይነት ህይወት እዩ ናይ ክርስትና ህይወት። ስለዚ እኳ እዩ ክርስትና ሓንሳብ ንላዕሊ ሓንሳብ ንታሕቲ ይኮነን። ኩነታትካ ከምዚ ሃዋርያ ጳውሎስ ክነግረና ዝጸንሐ ክቀያየር ይኽእል እዩ። ናይ ስእነት ነገር ክትርኢ ትኽእል ትኸውን፣ ብዙሕ ነገራት ኣብ ዙርያኻ ከጋጥመካ ክእል ይኸውን። ነገር ግን ነዚ ነገር እዚ ኦቨርካም ምግባር ድማ ናትካ ህይወት እዩ። ነዚ ነገር እዚ ስዒርካ ምሕላፍ ከኣ ናትካ ህይወት እዩ። ምኽንያቱ እታ ናይ ዓለም ዘላ ህይወት፣ እታ ኣብ ዓለም ዘላ ህይወት ጉዳይ ክቕየር ከሎ እሳ ትቕየር እያ። ናተይን ናትኩምን ህይወት ግን ነገር ደሓን ይኹን ነገር ደሓን ኣይኹን፣ ኣብ ኩሉን ብኹሉን ሰዓርቲ ኢና። ኣብ ኩሉን ብኹሉን ገዛእቲ ኢና። ብዝሓለፍና ዓይነት ጉዳያት ሓሊፍናስ ኣይንተሓዝን ኢና። ብዝሓለፍኪ ጉዳያት ሓሊፍክስ ደው ኣይትብልን ኢኺ። እቲ ጉዳይ ብምንታይ ትሓልፊ ኣለኺ ኣይኮነን፣ ነገር ግን ኣብ ኩሉን ብኹሉን ስልምትን ኢኺ። ርኢኺ፣ ነገራት ክገላበጥ ከሎ ኣይትግልበጥን ዲኺ? ነገር ክቕየር ከሎ ኣይትቕየርን ዲኺ? ነገር ክጸብብ ከሎ ኣይጸበክን ድዩ? ዓቕልኺ ዘጽብብ ነገራት ክፍጠር ከሎ ኣይትደሃልን ዲኺ? ኣብ ኩሉን ብኹሉን ሰዓሪት ኮንኪ ትወጺ ዲኺ? ትኽክለኛ ናይ ክርስትና ናብራ፣ ጉዳይ ክቀያየር ከሎ ከይተቐየርካ፣ ነገር ክቕየር ከሎ ከይተቐየርካ። ምኽንያቱ ነቲ ንሪኦ ዘይኮነሲ ነቲ ዘይረአ ስለ ንኣምን፣ ኣብ ኩሉን ብኹሉን ነቲ ዘይረአ ክብሪ እንዳረኣና ብምልኣት ክንመላለስ ይከኣል እዩ። እትሪኦ ዘይምሉእ ክኸውን ይኽእል እዩ። ብእምነት ትርኢ ሰብ ተኾንካ ግን ኣብ ኩሉን ብኹሉን ብክርስቶስ ብምልኣት ምንባር ይከኣል እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።